ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ከመይ ተኸታተልቲ ሳዋ ሽኮር ኢንተርቴይንመንት፣ ኣብዚ ቅድመይ እንታይ ትርእዩ ኣለኹም? እንታይ ትዕዘቡ ኣለኹም ኣብዚ? ምናልባት ሳዋ ደኣ እንታይ ኮይኑ በትሪ ሒዙ ገለ ትብሉ ትህልዉ። ከምዚ ኣብ ዝሓለፈ ቅንያት ንዛረበሎም ብርጌድ ንሓመዱ ገለ ገለ ድበሃሉ፣ ኣነ ብርጌድ ንሓመዱ ኢለ ይፈልጥኒ፣ ኣድጊ ንሓመዱ እየ ድብሎም። ካብ ቀደም ካብቲ ዝሰርሖ ዝነበርኩ ስራሓት ኣድጊ ንሓመዱ። እዚ ኣድጊ እዚ ትርእይዎ ዘለኹም ምንግርጋር እዩ ስርሑ። እቶም ኣብ ደገ ዘለዉ ከዓኒ ምግዓር፣ ምግዓርን ምንግርጋርን ተመሳሳሊ ነገራት እዩ። እዚኦም የንገርግሩ፣ እቲኦም ይጉዕሩ። ስለዚ የሕዋት እዮም ማለት እዩ። ነዞም ኣእዱግ እዚኦም ምልዓለይ ከኣ ንእግረ መገደይ እየ ረኺበዮም። ኣብዚ ሃገር ንጥቀመሎም ኢና፣ የገልግሉኻ እዮም። ማይ ንጽዕኖም፣ ዕንጨይቲ ንጽዕኖም፣ እዚኦም ስጠቐሙ ከማን። እንተ ኣብ ምንታይ ደኣ ኣራኸቡ ምስቲኦም ተልካ፣ ሕጂ ግን እዚኦም ጥቕሚ ኣለዎም። ኣእዱግ እዮም፣ ይጸዓኑ እዮም፣ ገለመለ። እዚኦም ግን ጥቕሚ የብሎምን። ስለዚ ከምዚኦም ክውለዱ፣ ካብ ብርጌድ ንሓመዱ ከይበዝሑ ወይ ከይዋለዱ ክንቀዝፎም ኣለና። እዚ ዒሉ እሞ ንረኣዮ፣ ተወሊዱ ደሓር ከንገርግር እዩ። ስለዚ ከየንገርገረ ከሎ ምብታኾም ከምዚ እንዳገበርካ ምግላቦም ጥራሕ እዩ። ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ሰላም ሰላም ተኸታተልቲ ሳዋ ሽኮር ኢንተርቴይንመንት፣ ከመይ ትቕንዩ? እንቋዕ ናብ ትንሳኤኡ ኣብቅዓና፣ እንቋዕ ጾመ ልጓም ፈትሓልና እንዳበልኩ፣ ሕጂ በዚ ኣጋጣሚ ምስ ሳዋ ሓውና ኢና ዘለና። ከምዚ ትርእዩና ኣብ ከባቢ ደቀምሓረ፣ ኣብ ከባቢ ባና ሆቴል ኢና ዘለና። በዚ ንታሕቲ እውን ምስ ንወርድ ናብ ሰንትራል ገጽና ኢና ንኸይድ ማለት እዩ። ሕጂ ምስ ዘሎ ቁሪ፣ ምስ ዘሎ ንፋስ፣ ኣዝዩ ብርቱዕ ቁሪ ስለ ዘሎ፣ ኣብ ሓደ ቦታ ኮፍ ኢልና ከነዕልል ኢና። ኣብ ባና ሆቴል ሬስቶራንት ኣቲና ኢና ከነዕልል። ሳዋ ሓውና፣ በዚ ኣጋጣሚ ብቕንያት ምኽንያት ናይ ፋሲካ ከመይ ኢኻ ከተሕልፎ፣ ከመይ ኢኻ ክትገብሮ እቲ መደባትካ ሕንጽጽ ኣቢልካ ክትነግረና ኢኻ። ኩሉ ዘለካ መደባት ምስ በዓል እያሱ ተስፋሁነይ ዘሕለፍካዮ ህይወት፣ ገለ ኩሉ ብሓፈሻ ኣጠቓልል ኣቢልካ ብምኽንያት ኣውደ ዓመት ኣጠዓዕማ ኣቢልካ ከተዕልለልና ኢኻ ማለት እዩ። ናባኻ ክገድፋ እዛ ስቴጅ። ብመጀመርያ ርሑስ በዓል ፋሲካ ይግበረልኩም ኣብ ውሽጥን ደገን ዘለኹም ህዝቢ ኤርትራ እናበልኩ፣ ከምቲ ትብሎ ዘላ ቁሩብ እቲ ንፋስን ሽውሽውታን ክስታይ ስለ ዝገብረና ኣብ ውሽጢ ኣቲና ክንገብሮ እቲ ትብለኒ ዘላ ሕክያሲ፣ ስድራና እንታይ እያን ድብላ፣ ኣውደ ዓመት ክኾን ከሎ ነውደ ዓመት ዘይኮነ ኣይኹን ስለ ዝኾነ፣ ኣነ ኸዓ እቲ ዘሎ ሕክያታት ትብለኒ ዘላ ብምኽንያት ኣውደ ዓመት ኣዕልለና ስለ ዝበለትኒ፣ ኣብ ውሽጢ ባና ኣቲና እንተዕለልና ይሓይሽ። ካብዚ ቁሪ ቁሩብ ደስ ክብለኩም ከተማ ደቀምሓረ ንኸነርእየኩም ኢልና ኢና። ምኽንያቱ እዚ ኩሉ ተዘክሮታት ትገብሩ ከም ዘለኹም ርዱእ እዩ። ሕጂ ከዓኒ ንባና ሬስቶራንት ክንኣቱ እሞ ኣብኡ እንዳበላዕና ድዩ ወላ ኣብ ገለ ኮይና እቲ ጠጥዑም ሕክያ ትብልዮ ዘለኻ ኣብኡ ክንገብሮ። ጽቡቕ ሳዋ ሓወይ፣ እሞ ሰናይ ጻንሖት ንዓኹም። ክሳብ ናብ ባና ሆቴል ንኣቱ ጠጥዑሙ። ስውር ረጊጽካ ማሕላ ሃገር ኣንጻር ሰላም ካብ ትዝምር፣ ተጸጊዕኻ ካብ ትፍክር ምስ ጀጋኑ ዘይትመክር። ስውር ረጊጽካ ማሕላ ሃገር ኣንጻር ሰላም ካብ ትዝምር፣ ተጸጊዕኻ ካብ ትፍክር ምስ ጀጋኑ ዘይትመክር። ዘሐጉስ ብስራት ካብ መሸጣ ንብረት ሰሎሙን ገብረሂወት። ሰሎሙን ገብረሂወት መሸጣ ንብረት ገዛ። ንምርኣዩ ዘስወንውን ባህ ዘብል ንብረት፣ ባህታ ዝፈጥረልካ ኣቑሑት ዘንተ ዕለት፣ ዘተኣማምነካ ዘለዎ ውሕስነት፣ ምርጫኹም ይኹን እንዳ ሰሎሙን ገብረሂወት። እወ ምርጫኹም ይኹን መሸጣ ንብረት ሰሎሙን ገብረሂወት። ኣዝዩ ባህ ዘብል ናይ ውሽጥን ደገን ንብረት፣ ኣርማድዮ፣ ከረዴንሳ፣ ምቾት ዘለዎ ሳሎን፣ ምቾት ዘለዎ ዓራት፣ እወ ናይ ውሽጥን ደገን ምስ ዝተፈላለየ ኣቑሑት ገዛ ኣዳልዩ ጀባእ ይብለኩም ኣሎ። መሸጣ ንብረት ሰሎሙን ገብረሂወት። ኣድራሻና ከባቢ ቤት ትምህርቲ ጃልያ፣ ጎኒ ደብረ ሲና ሆቴል፣ ትሕቲ ፋርማሲ ጃልያ፣ ልዕሊ ፈልከት ቤት መግብን መስተን፣ ፊት ንፊት ቢንያም መለስ ኤሌክትሮኒክስ። ብጽሑና ንኽትዓግቡ ብጽኑዕን ብሉጽን ንብረትና። ሰሎሙን ገብረሂወት መሸጣ ዝተፈላለየ ናይ ገዛ ንብረት ሰሎሙን ገብረሂወት። ሰላም ሰላም ክቡራት ተኸታተልትና፣ ከመይ ጸኒሕኩም? እዚ ሎማዓንቲ ኣቕሪብናዮ ዘለና መደብ ብምኽንያት ፋሲካ ዕላል ምስ ሳዋ ሽኮር ኢና ሒዝና ዘለና። ምስ በዓል እያሱ ተስፋሁነይ ዘሕለፎ ህይወት ካልእ ማልእ ዕላላት ጥዑሙን ክጋብዘና እዩ እሞ ናብኡ ከብለኩም ሰናይ ምክትታል። ሕራይ ሳዋ ሓወይ፣ ከመይ ቀኒኻ? ጽቡቕ፣ ጽቡቕ። ጾም 40 ከመይ ቀንዩ? ጽቡቕ፣ ቁሪ ገዲፍኪ። እወ፣ ቁርስ ኣሎ። ኣብ ኩላትና እዩ ቁርስ እዩ። ደቀምሓረ ኸዓ ሕጂ ብርቱዕ ዝሕሊ ገይሩ ኣሎ በዚ ኣጋጣሚ። ሕራይ ሳዋ ሓወይ፣ ምስ እያሱ ተስፋሁነይ ከመይ እዩ ነይሩ ርክባትኩም? ከመይ እዩ ነይሩ ዘሕለፍኩሞ ግዜ? እስከ ብዛዕባኡ ገለ ኣተንብህ ኣብለልና ሳዋ ሓወይ። እወ፣ ሕጂ ብምኽንያት ኣውደ ዓመት ስለ ዝበልክን ደስ እንዲ ትብለኒ፣ ሕጂ ኣብ ፋስጋ ኢና ንኣቱ ዘለና። ኩሉ ሰብ ጼሙ ነይሩ፣ ሕጂ ክስታይ ዝኾነሉ እዩ እሞ፣ እንቋዕ ጾመ ልጓም ፈትሓልኩም ኣመንቲ ክርስትና ክብል እደሊ። ብመጀመርያ ኣብ ውሽጥን ደገን ዘሎ ህዝቢ ኤርትራ፣ ሕክያታት ከኣ ርኸቢ ኣይትስኣኒ መሊኡ ኣሎ። ግን እያሱ ሓቅኺ ዝፈትዎ ዓርከይ፣ መንግስተ ሰማይ የዋርሶ፣ ከምኡ እውን ግሪጽ ዝፈትዎ ዓርከይ። ሕጂ ብናይ ግሪጽ ኣውደ ዓመት ንብል ስለ ዘለናስ ብናይ ግሪጽ ተዕለልኩ ክትሓይሽ። ግሪጽ ቀዳማይ ዙርያ እዩ፣ ዓርክና እዩ። ሕጂ ከምቲ ኩሉ ሰብ መንእሰይ እዩ፣ የዕልል፣ ሰቲ ገለ እዩ ነይሩ ግሪጽ። ገዛሲ ንሓንቲ መዓልቲ ሓጊዝዎም ኣይፈልጥን ነይሩ። ክሕግዞም ደልዩ እሞ ገለ ምስቲ ኬፋት ምስቲ ገለ ኣይተኣኻኸለልካን እዩ። ካብ መዓልታት ሓደ ግዜ ሲ ነዲኡ እንታይ ኢልዋ፣ "ማማ፣ ጽባሕ ፋስጋ እዩ እሞ ደሓን ከነብርየኪ ሎምስ ኣይትግዝእ እስከ ዝኾነ ነገር" ገለ ኢልዋ። ዋይ፣ ወደይ ሰብ ኮይኑስ ባዕሉ በጊዕ ገዚኡ ከብልዓና ገለ ተኸይፋ። በቃ እሞ ብጣዕሚ ተሓጒሰ ኣለኹ። መዓስ ክንጽበየካ? በቃ ቀዳም ኣብቲ ዕዳጋ ክውዕል እየ፣ ደሓን ከምጽኣልኪ እየ ገለ መለ ገለ ኢልዋ ከይዱ። እቲ ሰበይቲ ብውሽጣ ተገሪማ እያ ደላ። ግሪጽ ወደይ ካብ መዓስ እዩ ንገዛ ኢሉ ሓሲቡ በጊዕ ከምጽኣልና ገለስ ኣብ ክቱር ትጽቢት እያ ነይራ። ሽዑ እንዳ ኮርያ ኢና ጀሚርና ስራሕ ኩላህና። ኣብኣ እያ ነይራ ስራሕ፣ ደሞዝ ስለ ዝወሰደ እዩ። ሕጂ እተን ደሞዝ ኩለን ጽብቕቲ ከግዝኦ እኽእላ ነይረን። ቁሩብ ከዓ ጭቐም መበሊ ከዓ የድልየካ እዩ። ኢሉ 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 ከዓ ዳርጋ ከይደን ሃቲፈን ተን ሰልዲ። ክገዝእ ስለ ዘለዎ ግን ከይዱ መቸም ደሓን ዝኾነ ጤል እያ። ደሓን ኣይኮነትን፣ ዕባራ እያ። ብሕሱር ስለ ዝረኸባ ንዓ ሒዙ ከይዱ ማለት እዩ ንገዝኡ። ንዓ ሒዙ ምስ ከደ ሕጂ ኣዲኡ ከዓ ትጽበያ ደላ። እንታይ ዓይነት እዩ ከምጽኣለይ ኢላ እንዳተጸበየት ሕጂ እወ፣ ምስቲ ሓድሽ ባህርያት ምዃኑ እወ፣ ምስቲ ሓድሽ ባህርያቱ እዩ ናቱ። ዓስ ገለ ኢላ ሕጂ ግሪጸቱ ምስ ኣበላ ካንሸሎ ኣዲኡ ተቐልቂላ። ኣዲኡ እውን ከምኡ ጫርቃን እያ። ኣየ ግሪጽ ወደይ፣ ኣብ ሙሉእ ዕድሜኻ ሎም ገዚእኻስ እሞ ከዓ ክዳን ሓበሻ ተኸዲንካ ትሕረድ ጤል ኣምጺእኻልና ኢላቶ። ምኽንያቱ ደም ኣይተውፅን እያ ማለት እዩ፣ እታ ጤል ንኸይፅያ። ሕጂ ናይ ኣውደ ዓመት ስለ ዝኾነት እየ ብግሪጽ ጀሚረልኪ። እያሱ ተስፉሁነይ እውን ዕላሉ ኣይሙኖን እዩ። እያሱ ልዕሊ ዝኾነ ነገር በቃ እንድዒ ክዝክሮ ከለኹ ከም ገለ እዩ ዝገብረኒ። ኣብ ናይስ ማይጮት ሰቲ እንዳሰተና ሕጂ ኣነስ ክንደይ ግዜ ምስ ሰበይተይ ክስታይ ክኸውን ክኸይድ ሎምስ ሰበይተይ ከይትቕየመኒ ገለ ኢሉስ ንገዝኡ ኸይድ። ኖ፣ ኖ፣ ኸይድ እየ ይብለና ካብቲ ባር። ንሕና እውን ደጊፍናዮ፣ ምኽንያቱ ገዛይ ድበለሲ ከይተሐጉሳ ኩሉ ግዜ ሰሰቲና ብሽም ኣውደ ዓመት ምርኩስ እንዳገበርና ሰሰቲና ንከይድ ጽቡቕ ኣይኮነ። ሕጂ ክኸዳ ኣለኒ ገለ ኢልና ጸጊቡ እዩ ከዓ። እሞ ታክሲ ጽናሕ ክንጽውዓልካ ገለ ኢልናዮ። እያሱ ርኢኽዮ ክኸብዱን ገሊኡን ከምዚ እዩ። ታክሲስታ ንዓ ኣቦ ቪላጆ እዩ ነይሩ፣ ቤት መኻእ ነይራ ገዝኡ። ኣቦ ቤት መኻእ ክንደይ ተብጽሖ? ኣይ፣ 80 ቅርሺ ደሞ ክብለኩም። ደሓን ኣቦ ውሰዶ ጥራሕ ሓራ ኢልና 80 ሂብናዮ ነቲ ሰብኣይ። እያሱ ደይብ ኢልና ብቕድሚት ኮፍ ኣቢልናዮ። እውን ሕጂ እቲ ሰብኣይ ቀጢን ሰብኣይ ካብዞም ዓበይቲ ኢኻ፣ ካብዞም ተጠንቂቖም ዝዝውሩ። እወ። ቀስ ኢሉ ብናይስ ገይሩ ንማይ ጃሕጃሕ ገጹ እዩ ድኸይድ ዘሎ እቲ ሰብኣይ ንቤት መኻእ ከብጽሖ። ይኸድ ሕጂ እያሱ ከዓ ተሃዊኹ እዩ ገዝኡ። በቲ ጨሪሙ ኣሎ፣ በቲ ከዓ ተሃዊኹ ኣሎ ክኣቱ። ኣቦ፣ እሳ ድያ ኣካይዳኻ? ኢልዎ። እወ፣ ህድእ ኢለ እየ ድኸይድ። ደው ኣብላ በል። ደው ኣብላ ብለካ ኣለኹ። ኣብታ ቁልቁለት ናይ ማይ ጃሕጃሕ። እዋእ። ሰብኣይ ከዓ ደው ክፍት ኣቢሉ ነዛ መኪና ወሪዱ። ዋ። እቲ 80 ብልዓዮ። እንተ ኣነ ግን ብኸብደይ ሰልጠኒ ኢሉ በዚ ከብዱ ንማይ ጃሕጃሕ ረው፣ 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 ረው። ሰብኣይ ሕጂ ይስንብድ። ታክሲ ጠውይዋ ናይስ። ንሕና ኣብታ ጣውላ ጸኒና፣ እዚ ዝሰቐልኩምለይ ጥዑይ ሕሙም። ከረውረው ይብል ኣሎ፣ ንዑ ርድዎ፣ ከረውረው ይብል ኣሎ። ዋ፣ እንታይ ከረውረው ማለት? እኸይድ ኣሎ ብኸምዚ። ዋ፣ በቃ። ጽሉል ድዩ? ኣይ፣ ከይድኒ እስከ ገለ ኢልና ኩላህና ደይብናስ። ከማይ ኢሉ ጸኒሕና እያሱ ክኸይድ። እታ ቀዳመይቲ ናይ ማይ ጃሕጃሕ ቁልቁለት ወዲ፣ በቃ ነቲኣ ካልኣይቲ ርኪብዋስ፣ ኣታ እያሱ እንታይ ትገብረ? ግደፉኒ ጥራሕ። ካብኡ እዚ ከብደይ ይሰልጠኒ፣ ጽቡቕ እየ ዝዘውር ዘለኹ፣ ልግሱለይ ጥራሕ ኢልና ንዓኹም ይግበርኒ ዘዚና ስሒቕና። ግን በዚ ኣጋጣሚ ንበዓል እያሱ ክዝክሮም ስለ ዝደለኹ እየ። እወ፣ የለ እምበር፣ ገለ ዓይነት። ሕራይ፣ ካልእ ማለት ርክባትኩም ከ፣ ማለት ኣብ ኣርት ገለ ከመይ ነይሩ ናይ ክልቴኹም ምርኻብ ገለ? ኣብ ኣርት ኣጀማምራና ሓደ እዩ ምስ እያሱ። ሳዋ እያ በኹር ንዓና። ቀዳማይ ዙርያ ምስ ወረድና፣ እያሱ እንድዒ ብዕድመ ገለ ወይ ብዓመት ዶ ብ2 ዓመት ዓብየ ንኸውን እምበር ኣብታ ምጅማር ስነ ጥበብ ብሓንሳእ ኢና። ሓንቲ ብርጌድ፣ ሓንቲ ቦጦሎን፣ ሓንቲ ሓይሊ ኢና ምስ እያሱ። ኣይንፈላለን ኢና። ባህሊ ብርጌድ ግበሩ ምስ ተባህለ ከዓ ብሓንሳብ፣ ናይ መዓስከር ሳዋ ምስ ተባህለ ከዓ ብምሉኡ ብሓንሳብ። እንታይ ኣጋጢማትና ንዓይ ንዕኡን ገለ ጸገም፣ ንኹሉ ቀዳማይ ዙርያ ግን ንዓይ ንዕኡን ንብል ቁሩብ መን ሓይሽ ነይሩ ክትብል ሕጂ ክትገልጾ ከለኻ ከማን ከብደካ እዩ። ንዓይ ንዕኡን ቴምቦን መጀየርን ኣይንፈልጦን ኢና። ኦኬ። ቴምቦ እንታይ እዩ ቴምቦ? ሕጂ እቲ ናይ መዓስከር ምስ ገበሩና ከዓኒ፣ ከምዚ ሻፍት ቢት ተኾይኑ ገለመለ ኣማሪክ ቢት ድዩ እንታይ እቲ ቢት ገለ፣ ከምዚ ክስታይ እዩ ገለ ምስ በልካዮም፣ እቲ ኦርጋኒስታ ሙሴ ዳዊት ሕጂ ደገ ኣሎ፣ እረኽባ ነታ ቢት ምሽ? ሕጂ ድረፍ ምስ በለካ፣ ትብል። ቴምቦ በዓሉ? እንታይ ቴምቦ? ቴምቦ ኣነ እዚ ኩባዕ ገለ ቴምቦ ኣብ ክስታይ እየ ዝፈልጦ ጸወታ። ቴምቦ እንታይ ኣብ ሙዚቃ ብሉና ኣለዉ ቴምቦ። ሜጀርካ እንታይ እዩ? እ? ሜጀርካ እንታይ ሜጀር? ኣይርድኣናን ነይሩ። እያሱ ሕጂ ኣብ ስቴጅ 10,000 ቀዳማይ ዙርያ ኮፍ ኢሉ ከሎ ባዕሉ ኣቕሊልዋ ነይሩ እዩ። ኣብ ገለ ኣብ ድምፂ ሓፋሽ እያ ኣብ ገለ ሰቕሊልዋ ነይሩ። ደግማ እያ ደለኹ ኣነ። እያሱ ክራሩ ሒዙ ይደርፍ። 10,000 ቀዳማይ ዙርያ ካብ ዘሎ። ሕጂ እቲ ሜጀር ዘይምህላው እንድዩ። ሕጂ እቲ ሰብ ብል 10,000። ሕጂ መቃሊዕ እዩ ድመፆ ደሎ ንእያሱ። ንፁር ድምፅስ ኣይመፆን እዩ ደሎ። ናይ 10,000 ድምፂ ብዚ ሕጂ እንታይ ይመስሎ ኣሎ ንእያሱ? ቢስ ገለ ምውዳእ ኣብይዋ እያሱ ነታ እዋይ ኣታ ቢስ እዮም ድብሉ ደለዉ። ሓደ እንዳ ጉየ መፂኡ ሕጂ ደይቡ ከምዚ ድሽልሞ ይመሲልና ከማናና። ኣታ ወዲ ጉማማ ደይትወርድ። ውይ። ውረድ ወዲ እዛ ጉማማ እብሎ ኣሎስ። ኩሎም ከምኡ ድዮም ድብሉ ደለዉ በቲ ደለዉ። ሞትዮም ከዓ ወዲ ጉማማ ሓራ ኢሉ ወሪዱ። ሕጂ ህይወትና ከምዚ ኢልና ጀሚርና ኢና ምስ እያሱ። እዋ። ደሓር እንዳተላለና እንዳፈለጥና በብሓደ በብሓደ በብሓደ፣ በዚ ኣጋጣሚ ሳዋ ንኹሉ ስሒላ እንድያ ኣውፂኣ። ዓይን እያሱ እቶም ካልኦት ከማይ ድመስሉ ከዓኒ ካብኡ ተሳሒልና ኢና ወፂና። ናይ እያሱ ክዝክሮ ከለኹ ኣነ መወዳእታ የብሉን። ናፍቆ ፈትዎ ስለ ዝኾንኩ ከዓኒ ሓንቲ ክነግረኩም እሞ ናቱ ካብ እያሱ ክስታይ ክንገብር ኢለ። ሓደ ግዜ 2013 14 መኪና ነይራትና፣ ኣይሱዙ ትሩፐር፣ ከምዚ ላንድ ክሩዘር ሓደ ናትያ ናተይ። እንዳ ነቢያት ንሰቲ፣ እንዳ ኣሮን ወዲ ነቢያት፣ ባሕቲ መስከረም። ኣብኡ እንዳሰተና ሕጂ እያሱ ጽቡቕ ቢራ ክሰቲ ጸኒሑ፣ ሓንቲ ረቂ እንድሕር ኣእትይላ ክስታይ ሰተጂሪ ኸይድ እየ ሓንሳእ። ሰተጂሪ ኣነ እየ ድሕልዎ ሕጂ፣ ቤስት ዓርከይ እዩ። እያሱ ዓርከይ ሕማቕ ኣላ፣ ናይ ገዛ ክብጻሕካ እየ ደይብ ኢለ። ተረዲኣቶ ነብሱ፣ ኣንታ ብሩኽ ሓወይ፣ ብጀካኻ ድመን ኣለኒ ሳዋ ሓወይ፣ ሕራይ ኢሉ ደይቡ እዛ ማኪና ምልእ እዩ ደብላ። ቤት መኻእ ኣብጺሐዮ፣ ኳሕኳሕ ኣቢለ፣ ሰላም ትኸፍተኒ፣ ሰላም እያ ሽማ በዚ ኣጋጣሚ በዓልቲ ቤቱ። "ኣወይ ሳዋ፣ መጺኹም ዲኹም?" "እወ።" "ምሸት ምሸት እንዳሸገረካ ገለ መለ ገለ" ትብል። ኣረ፣ እንታይ ሽግር ኣለዎ ደኣ ዝበላ ሓንቲ ሽግር ሲ ሽግር የብሉን። "ከመስግነካ እየ ሳዋ ሓወይ፣ ኣብ ቅድሚ ሰበይተይ ከይትኸይድ" ኢልኒ። እሞ ጀምዓ ጽቡቕ ኢሉ ኣለዎ፣ ቀልጥፍ ኣመስግነኒ ኢለስ ሓንሳእ ከየመስገንኩኻ ኣይትኸይድን ኢኻ ኢልኒ። ሕራይ። ሳዋ ሓወይ ኢልኒ። 96 ዓመተ ምህረት። እወ። 50 ሳንቲም ክትልምነኒ ትዝክሮ ዶ ኢልኒ። ሓቁ እዩ፣ ለሚነየ። ንሰምበል ክኸይድ፣ ካብ በኽርያ ንሰምበል እያ ትኸይድ ነይራ ኣውቶቡስ። ንሰምበል ክኸይድ 50 ሳንቲም ስኢነ፣ ሞደሾ ነይሩ ገዛይ፣ ንሓድሽ ዓዲ መፅየ፣ 50 ሳንቲም ለሚነየ፣ ትርዳእኒ እያ። እወ። ሂብኒ፣ ሰምበል ከይደ እየ ሽዑ መዓልቲ። ነዚኣ ዘኪርዋ። ሳዋ ሓወይ፣ 50 ሳንቲም ክትልምነንስ ትዝክሮ ዶ? እወ፣ ዝክሮ። እሞ እንታ ድኻ ለማኒ 50 ሳንቲም ሓሊፍልካስ ላንድ ክሮዘር ጌርካ ከዓስ ገዛይ ኣምጺእኻኒ ማለት ድዩ? ድኻ ሓልፈሉ እዩ ማለት ድዩ ሳዋ ሓወይ? ክጽበያ ዶ እዛ ግዜ? ተጸበያ እያሱ ሓወይ። ብኸምዚ እያሱ ሕጂ መፍተዊ እዩ፣ ምኽንያት ማንም ሰብ ክፈልጦ ደለዎ። ኩላህና ሰባት ስለ ዝኾና፣ ስለ ሰባት ንዛረብ ኢና፣ ስለ ሰባት ንሓሚ ኢና፣ ገለ መለ ገለ። እያሱ እቲ ዘይሓሚ ፍጡር እያሱ ጥራሕ እዩ። ንነብሱ ይጸርፋ። እታ ካተሪናስ ከምዚ ከምዚ፣ ኣታ ግደፍዋ እንዶ ቦታ ኣደላ፣ ነብስና ደይ ንጸርፍ፣ ኣታ ነብስና ንጽረፍ እዩ ድብለኪ እያሱ። ሰብ ኣየልዕልን እዩ፣ ሰብ ኣይሓምን እዩ። በዚ እየ ድፈትዎ ነይረ ዓርከይ ማለት እዩ። ናይ ብሓቂ ገለ ዓይነት። ሳዋ ሓወይ፣ ሕራይ ሳዋ ሓወይ፣ ኣብ ህይወትካ እስከ ካብ ደሐጎሰካ ነገር፣ ከምዚ ምሽ ብፍሉይ ዝተሓጎስካሉ ነገር እስከ ኣብ ህይወትካ ዘጋጠመካ እስከ ንእሽተይ ንገረና ካብኡ ገለ። ሕጂ ደጋጠመካ ትሕጎሰሉን ድሕረካ ኣሎ። እወ፣ ድሒረ ክሓተካ እየ እሱ። እወ፣ ድሒረ ሕጂ ክሓተካ እየ እሱ። ዘሐጉሰኒ ነገር ንዓይ እንተሃልዩ፣ ኩሉ ብዙሕ እንዲ ደሐጉሰካ ሕጂ። ብፍሉይ ግን። ብፍሉይ ክትዝክራ ደለካ ግን ምስ ሓጎስ ምምስጋን እውን ንኣምላካ። ሰባት ኢና፣ ኣምላኽና ክነመስግን ግቡእ እዩ። ኣነ ቅድሚ 4 ዓመት ሓደጋ ኣጋጢምኒ ነይሩ። ከም ሓጎስ ስለ ዝብልክኒ ሕጂ ተሓጒሰ ከይደ ኣብታ ማጨሎት፣ ቀይሕ ኮር ክትወርድ ከለኻ ንቀይሕ ኮር ንነፋሲት ማለት እዩ፣ ብቀይሕ ኮር ጌርካ ማይ ስሑል ዝበሃል ቁልቁለት ኣሎ። እንዳ ኣምነ ተክለ ሃይማኖት ከዓ ማጨሎት ኣሎ፣ ማንም ሰብ ፈልጦ እዩ። ሕጂ ሰብ ምስቲ ቀጻሊ ንሰትዮ ሰትዩ ኸውን እዩ ድብለካ። ኣነ ይሰተኹን ሽዑ ምሸት ምሸት እዩ፣ ግን ኣብ ማስየ ግርማይ ኪዳነ እዚ ቄሳር ተዋሳኣይ ምሳይ ነይሩ። ዋ፣ ሰባ ሽኮር ኮካ ትሰቲ ኣለኻ ኢልኒ። ብወታ ጽሊእና ኣሎ ምስ ኔበሎ ገለ መለ ገለ ኢለ ኮካ ሰትየ እየ ድኸይድ ነይረ። እዚ ቁልቁለት እንዳወረድክዎ ሕጂ ኣብ መኪና ማለት እየ። ሳዋ፣ ኖ፣ ሳዋ ኢለኪ ናብ ሰበይተይ እየ ድውል። መርዓ ሓዋ ከይዳስ ሶኑይ ክመጽእ እየ ኢላትኒ፣ ካልኣይ ሶኑይ ኮይኑ። ቆልዑት ምሳይ ገዲፋቶም። ቅጫ ክስንክት፣ ሽሮ ክሸሩ ልበይ ጠፊእኒ ኣብቲ ገዛ። ልበይ ምስ ጠፍኣኒ፣ ግድን እየ ምስ ሰበይተይ ሓሪቐ። እስኺ መርዓ ሓውኺ ኮይንካ ሓቅኺ፣ ኣነ ግን ቆልዓ ቅጫ እንዳሰንከትኩ ባዕለይ ትመጽእ ዲኺ፣ እንዳዒፋት ዲኺ፣ ገለ መለ ገለ ክብል እየ ናብቲ ገደል ኣትየ። ሕጂ ሰብ ድላዩ ክብለካ ክእል እዩ። ሰብ በሃላይ እዩ፣ በሃሊ እዩ። ሰትዩ ኸውን ሳዋ ደኣ ገለ መለ ገለ ኢሎም፣ ኣነ ይሰተኹን። እቲ ዘገርመኒ ነገር ዘሐጎሰኒ ግን፣ ከምዚ ናብቲ ቢንቶ ምስ ኮትኩ፣ ኮኔታ ዝበሃል ኣሎ፣ ምሽ ኣብ ቢንቶ ኮፍ ድብል እምኒ ከክንድዚ። እወ። ጸዲፋ እታ ማንኪና ጠልጠል ኢላ ስታ ኮኔታ ሒዛታ ከምዚ። በዚ ኣጋጣሚ ክትፈልጢ ድበልዖ እንጀራ ኣለኒ እንዲኻ፣ ማንም ሰብ ክፈልጥ ደለዎ። ብኸምኣ መኪና ጠጠው ኣይትብልን እያ። ከምዚኣ ሒዛታስ ህዝቢ ደቀምሓረ ሽዑ ክረድኣኒ ድመጽስ ሰንቢዱ እዩ። ከምኡ መኪና ሙሉእ ነብሳ ከይዳ እታ ኮኔታ ሒዛታ ጠጠው ኢላ። ሕጂ ኣነ ካብ ሓደጋ ድሒነ ኣለኹ፣ ካብ ሞት። በየን ክወጽእ ኣለኒ? ታሕቲ ከዓ ገደል እዩ። በይነይ ከዓ ለይቲ እዩ። ክፍት ተብልኮ ዝማዕጾ፣ ምኽንያቱ እቲ ኣማራጺ ምዝላል ንታሕቲ እዩ። ክዘልል ጥራሕ ይደለን፣ ትንዋሕ ትሕጸር ባዕላ ትፈልጥ። ሕጂ ክፍት ተበልክዎ እታ መኪና ከዓ ከምዚ ትብል ኣብ ጠልጠል እያ ደላ ነው። ኣብ መዋጥር ኣትየ ሕጂ እንድሕራ ከምዚ ዘሊለ ከተርክበኒ እያ ከዓ ሰብ። ኣብ ከምዚ ምስየ በቃ ዋላ ተርክበኒ ዝዓይነቱ ምስ ሃተፍኩ፣ እሳ ግን በቲ ኮኔታት ሓኒቓ እያ ተታሒዛ ከምዚኣ ብናይ ድሕሪት ክስታይ እያ። ወሪደ በዚ ኣፈይ ጥራሕ ተሃሪመ ናይ ከምዚ ዝወደቅኩ። እዚኣ ምስ ምድሓን እንዴ ትሪኣ ኣነ እታ ተሐጉሰኒ እንድዒ፣ ውፃእ መዓት። ውፃእ መዓት እያ። ኣብ ህይወት ከዓ ማሞ ቀይሮይ ዘሐጎሰትኒ ነገር እያ። ድሕርኡ ተጠንቂቐ እየ ኣነ ወላ ኣብ ኣዘዋውራይ። እታ ዘስሓቐትኒ ግን ትራፊክ መፂኡ፣ ዋ፣ በዚስ ሕጂ እንታይ ክትገብር ናብዛ ኣቲኻ ማለት እዩ ገለ ኢሉ ክዕቅ እንከሎ፣ ኣብዑር እዮም ኣትዮምኻ ወይ ህዝቢ ሰብ ድዩ ኣቲካ ናብዚስ ንምንታይ ከድካ ኢልኒ። ነቲ ባሕተቶ ነሽዓ ኣይትርዳእኒ ንመን ነቲ ማጨሎት ከውሎት ቤተክርስትያን። እዚ ደኣ እንታይ ክብሎ? እንድዒ እሱ ይድሒንኒ፣ ኣነ ኣይተረድአትንን። ሕጂ ንስኻ ሰቲኻ ክትብለኒ ትኽእል፣ ብድላይካ ዓቅነኒ፣ ይሰተኹን ኣነ ግን ከምዚ ከምዚ ክብል፣ ንታሕቲ ከይደ ስለ ዘድሓነኒ ከዓ እሱ ክሕተተላ ትሓይሽ ኢለዮ። በዚኣ ካብቲ ሞት ወፅኤ እታ ዘሐጎሰትኒ ነገር ኣብ ህይወተይ ክነብር ኢኻ ዝበለትኒ መዓልቲ ስለ ዝኾነት ነዛ ዕለት እዚኣ ኣይፈትዋን ኣይሐጉሳን። ከም ሓደጋ ኢለስ ኣይርእያን። እንቋዕ ፈጠረልካ ሳዋ ሓወይ፣ እንቋዕ ነታ ዕለት እቲኣ ክትምስክረላ በዚ ሰዓት እዚ እንቋዕ ኣብቅዓካ ክብለካ ፈቱ በዚ ኣጋጣሚ። ሓራይ ሳዋ ሓወይ፣ ብምቕጻል ብኣንጻር ናቱ ከዓኒ ኣብ ህይወትካ ካብ ዘሕርቐካ ነገር፣ በቃ ከምዚ ምሽ ብልብኻ ካብ ዘሕርቐካ ነገር ከ እንታይ እዩ? ሓደ ንምንታይ ድዮም ሽኮር ዝብሉኒ? ሽኮር እኮ ኣነ ሓራቕ ኣይኮንኩን፣ ዓጭዓጭ ኣይኮንኩን። ብዙሕ ዘሕርቐኒ ነገራት የለን፣ ኣይሓርቕን እየ። ገለ ግን ኣሎ። ከምዚ ዓቢ ነገር ገለ ዘሕርቐኒ ከይመስለካ፣ ኣነ ኣይሓርቕን እየ ብዓቢ ነገር። ተሕርቐኒ ነገር ተሃልያ፣ ንዓኽስ ዓመት ሙሉእ ደዊለልኪ ክንራኸብ ምጥዓም ኣብይኪ፣ ከምዚ ኮይነ ዶ፣ ከምዚ ኮይነ ዶ ትብለካ ነይራ ዝፈትኻያ ጓልሲ። ኣብታ ናይ ሚስኮል ዶ ይብላ ሰዓት ሚስኮል ክትገብረልካ ከላሲ ሓርቕ። ብምንታይ ክድውለላ እያ? እሞ ከዓ ከምዚ ምሸት ተኮይኑ ከምዚ ኢታት ቀለልቲ ነገራት እዩ ዘሕርቐኒ እምበር ከቢድ ነገር ከዓ ኣየሕርቐንን። እወ፣ እዚኣ ከዓ ኣጋጣሚ ሞባይልካ ጥራሓ ክትከውን ከላ ናይ ሚስኮል ዘይብላ እንተኮይና ጥራሕ ሓርቕ። ምክንያቱስ ወላ ሚስኮል ተገይረልክ እኮ ዋታተ 10 ሳዕ የብሉን ማለት ድዩ ክትብልኒ። ናይ ሚስኮል ተዘይብላ እስኺ ሚስኮል ትገብሪ ተለኺ ግን እዚኣ ትሓርቐኒ። ጽቡቕ ሳዋ ሓወይ። ዋ፣ ደሓን እዚኣ ኸ እንቋዕ ኣየሕረቐትካ እሞኒ። ኣጋጢማትካ ዲኻ? ኣጋጠመትካ? የጋጥመኒ፣ የጋጥመኒ። የጋጥመኒ። ሕሳብኩም የጋጥመኒ። ሓወይ፣ ሓወይ፣ ሓወይ። የጋጥመኒ ከም ስርዓት። ሕራይ ሳዋ ሓወይ፣ እታ ካብ ሞት ዝደሓንካላ እንቋዕ ነታ ዕለት እቲኣ ክትምስክረላ በዛ ዕለት እዚኣ እንቋዕ ኣብዚ ኣብቅዓካ። እዋ። እተን ዘሕርቓኻ ዘለዋ ነገራት ከኣ ንኸየሕርቓኻ ንኸይድገማኻ ደሓን ጸሎት ክገብረልካ እየ በዛ ኣጋጣሚ። በቃ ጽቡቕ። ሆፕፉሊ ንዓመታ ከይሓረቕካ ክትመጸኒ። እዋ። ቅሰኒ፣ ቅሰኒ። ሕራይ ክቡራት ተዓዘብትና፣ ከመይ ጸኒሕኩም? ደሓን ዲኹም? ዕላል ከመይ ኣሎ? ፈቲኹሞ ክትኮኑ ኣይ ሆፕ። ሃናጺ ነቐፌታ፣ ርእይቶ ትብሉ ኣብቲ ናይ ኮመንት ክትጽሕፉልና፣ ክንቅበለኩም ድማ ድልዋት ኢና። ሸር፣ ኮመንት፣ ላይክ፣ ሳብስክራይብ ኣይትሕመቑ። ናብቲ መደብና ከብለኩም እሞ ሳዋ ሓወይ፣ ብፍልይ ዝበለ ሕጂ ከዓኒ ምስ ሰበይትኻ እታ ዘሐጎሰትካ መዓልቲ ዘሕለፍካላ ዕለት ከመይ ነይራ? ከመይ ኣስተማቒርካያ? እታ ናይ መጀመርያ ወይ ኣብቲ ናይ መወዳእታ ወይ ከኣ ኣብ መንጎ እቲ ብፍሉይ ዘሐጎሰካ ምስ ሰበይትኻ ተሓጒስካ ዝወዓልካላ መዓልትስ ከመይ ትመስል ነይራ? ኣው መዓስ እየ እሞ ክብለኪ፣ እዚኣ እንተ ኢለኪ ሰብ ሕጂ ዝያዳ ኣብ ኣውደ ዓመት እዩ ድሕጎስ። ኣውደ ዓመት ክኸውን ከሎ ልደት፣ ኣማኒ ምስልምና ተኮይኑ ኣብቲ ዒድ ክኸውን ከሎ፣ ከማና ከኣ ኣብቲ ኣፋስጋ ገለ። ከይገርመኪ ኣውደ ዓመት ምስቲ ደለና ስራሕ ንሕና ናይ ስነ ጥበብ ኣውደ ዓመት ገዛይ ድውዕለሉ መዓልቲ የለን። ምክንያቱ ንምርኢት ናብ ገለ ቦታ ክትከይድ ኣለካ ሽዑ። ድሕሪ ኣውደ ዓመት ኢና ንሕጎስ ንሕና ወይ ቅድሚ ኣውደ ዓመት። ስለዚ ኣነ ምስ ሰበይትኻ ተሓጎስካላ መዓልቲ ኢልክኒ እሞ፣ ከምዚ ክስታይ ባህሪ ኣለኒ። ኣውደ ዓመት ሕጂ ፋስጋ ሰንበት ተኮይኑ፣ ሰንበት ኣውደ ዓመት ከምዚኣ ጤል ገይረ፣ ከምዚኣ ባድላ ገይረ፣ ክልተ ገይረ ኣይብልን እየ። ገለ መዓልቲ ኣለዋ ደስ ድብላኒ ከዓ ናተይ ኣውደ ዓመት ድገብራ። ሕጂ ሓንቲ ኢለ ይገልጸልክን እየ። ምስ ሰበይተይ ብዙሕ ግዜ እየ ድሕጎስ። ወላ ኣውደ ዓመት ኣብ ዘይብሉስ ኣውደ ዓመት ንገብር ናህና እሞኒ ንሕጎስ ኢና። ጽቡቕ። ይመልኣልኩም። እዋ። ሳዋ ሓወይ። ሕራይ ሳዋ ሓወይ። እሞ በዚ ኣጋጣሚ ብፍሉይ ናይዚ በዓል ኢልካ እስከ ገለ ዕላል፣ ሓደ ክልተ ዕላላት ኣጋብዝ ኣብለና እሞ ከስሕቕ ይኽእል እዩ ድበልካዮ ዕላላት ገለ። ካብኡ እንታይ ዳ፣ ክቡራት ተዓዘብትና፣ ጠሚና ኢና ደለና፣ ብጣዕሚ ኢና ጠሚና ደለና። እንተኾነ ምሳና ክነምሳሓኩም፣ ካብኡ ተረፈ ከዓኒ ንሕና ናብ ምሳሕና ክንከይድ ሞኒ፣ ቅድሚ ምሳሕና ግን ኣፐታይትካ ድኸፍት ጥዑም ዕላላት ከዕልለና እዩ ሳዋ ሽኮር፣ ናብኡ ከብለኩም። ሓደ ኸዓ በዚ ኣጋጣሚ፣ ኣብቲ ሃይማኖትና፣ ሕብረተሰብና ብፍላይ ተኻፊልካ ብላዕ ይብል። ብፍላይ ኣብ ኣውደ ዓመት ተኻፊልካ ብላዕ። ከምኡ ክገብሩ ንእግረ መገደይ እንዳነገርኩ፣ ሓደ ቆልዓሲ ኣዲኡ እንድያ ልኢኻቶ ናብቲ ጎረቤት። ተን ድለኣኸቶ ኩለን፣ "ኣደይ እዝግሃርያ" ኢልዋ። "መን ኢኻ እቶ?" "ኣደይሲ፣ ኣደይሲ፣ ሓንቲ ሽጉርቲ፣ ሓንቲ ኮሚደረ፣ ቁሩብ ከኣ በርበረ፣ ጨው ከኣ እንተለኪ ቁሩብ ሃብኒ ኢላትኪ" ኢልዋ። ኣደይ ነታ ናትካ እንታይ ኢላቶ? "ደሓን ድስቲ ሒዝካ ምጻእ እሞ ስልሲ ውሰድ፣ ስልሲ ውሰድ።" ምኽንያቱ ሲ በርበረ፣ ሽጉርቲ፣ ኮሚደረ ተኾይኑ ሲ መጺእኻ ስልሲ ውሰድ ኢላቶ ንብለካ። ካልእ ስስዐ ቀታሊ ተኻፊልካ ብላዕ እንዲ ድብል ክልተ ማነቱት ቆልዑ ሲ ማንታ እዮም። እቲ ሓደ ሲ ይጉንጾ ነቲ ሓደ በቃ። ይጉንጾ። በይኑ ክጠቡ ደሊ። ዳርጋ ወረግ ብንእስነቱ ከሎስ ይሃርሞ ነቲ ካልኣዩ፣ ኣሳቕይዎ። እቲ ሓደ ዓቢሩ በቃ። ምዕባር ጥራሕ ከይኣኽሎ ሕጂ እቲ ዝጉንጽ ደሎ ክፍኣት ግብሪ ከኣ ሓሲቡ። እዋ። ምእንቲ ከይጠቡ ብዛ ናይ ኣደይ ምሸት ማማ ክትድቅስ ከላ ስሚ ክገብረላ እያ ኢሉ እቲ ህፃን እኮ እዩ። ስሚ ኣምፂኡስ ነዲኡ ነዘን ክልተ ጫፋ ለኺዋ። እቲ ክጠቡ እሞ ክመውት ካልኣዩ። ንኸምኡ እዩ ለኺዋ። ለኺዋ ሕጂ ቅድሚ ስሚ ምግባሩ ግን ኪያና ስለ ዝኾነ ጸጊቡ እዩ እሱ። እዋ። እቲ ምሸት ክጠቡ ኢሉ እዩ ድለኽየሉ ደሎ። እሱ ከረው ኢሉ ደቂሱ። ተኻ ደቂሱ መደቀሲ ላጥቦም ገለ መለ ወሲዳቶም መደቀሲኦም ደቂሶም። ንጎስ መን ሞይቱ ሓዲሩ? ኣቦኦም። ተናኺፉ ማለት እዩ ሰብኣዮም። ማለት እንዲ። ሕራይ፣ ኣብ መጨረሻ፣ ናይ ኣውደ ዓመት እየ ደዕልለኩም ደለኹ። ብምኽንያት ኣውደ ዓመት ፋሲካ ምዃኑ እንዳሰሓቕና፣ እንዳተዘናጋዕና ክንውዕል ኢለ ዝገብሮ ደለኹ ምስ ካተሪና እዩ። ኣብዚ ዝነበረ ዋልታ ኣዋር ውድድር ነይሩ ኣብ ሓድሽ ዓመት። ናይ ተወርዋሪ እዚ ዘዕለላ ዕላል እያ። ምኽንያቱ መሰሉ ክሕለወሉ ናቱ እያ እታ ፈጠራውነት። ሳዕስዒት ሲ ኣባጅጎ እዩ ወሪዱ ሂብና ንኹላህና። ትግርኛ ከምዚ ኢልና ከም ንስዕስዕ እሽም፣ እሽም፣ እሽም ከም ንብል ኣባጅጎ እዩ ሂብና። ትግረ ኸዓ ሸለል ከምዚ ከም ዝብሉ፣ ጸጉረን ከምዚ ክገብራ ከም ዘለወን ኣምላኽ እዩ ወሪዱ ንኹለን ብሄራት ሂብወን ከይዱ። ናይ ኤርትራ እየ ዝዛረብ ዘለኹ። ኩናማ ከምዚ ክብሉ ከም ዘለዎም ገለ ኩሉ ኣምላኽ ወሪዱ እዚኣ ናትኩም፣ እዚኣ ናትኩም ኢሉ ንሸሞንቲኦም ምስ ሃቦም ሓደ ብሄር ተሪፍና። ዓፋር እዩ። ዓፋር ካብ ዓሰብ ስለ ዝመጹ ነስመራ ርሒቓቶም። እዎ። ቀልጢፎም ኣይመጹን። ኣምላክ ከኣ ሸሞንቲኦም ተዳልዮም ጸኒሖም ጣጣጣጣ ኣቢሉ ናይ ኩሎም ሂብዎም። ሕጂ ዓፋር ደንጉዮም መጹ። ኣምላክ ግን፣ "ዋ፣ እዚ ታሽዓይኩም ኣበይ ኣሎ?" ዓፋር እንዲ ካብ ደንከል ስለ ዝመጹ ሲ ቁሩብ እታ መገዲ ነዊሓቶም እዮም ዝኾኑ ገለ ኢሎሞ። "እሞ ኣነ ኣይጽበን እየ፣ ግዜ የብለይን" ኢሉ ኣምላክ ስለ ዝኾነ ሕጂ በሪሩ ንላዕሊ ይኸይድ። ዓፋር ከኣ ኣጋጣሚ ድቕድቕ። "ኢታ ሸሞንተ ብሄራት ወሲድኩም?" "ወሲድና ንሕና ዳ። ንሕና ኸ ዳ?" ንበልኩም ከይዱ ጸውዕዎ እንዶ ወጺኡ ኣሎ ገለ ኢሎሞ። "ኣታ ኣቦይ ኣምላኽ፣ ሓንሳብ ኣምላኽ፣ ኣምላኽ፣ ኣታ ኣምላኽ፣ ኣምላኽ፣ ኣምላኽ" ምስ በልዎ፣ "ኣይምለስን እየ፣ ሕጂ ከምኣ ሳዕስዑ ከምታ ትገብርዋ ዘለኹም ከኣ" ኢልዎም። እዛ ከምዚኣ ናይ ዓፋር ሕጂ ሽዑ ዝመጸት እያ እዩ ዝበሃል። እዛ ከም ዛንታ። እንዳነጠሩ እዛ እንዳነጠሩ ዝስዕስዕዋ ልክዕ ክጽውዕዎ ኢሎም ምስ በልዎም እዩ ዝበሃል። ምዕዳልሲ ደንጉዮም ስለ ዝመጹ ማለት እዩ። ደንጉዮም እዮም መጺኦም። ምኽንያቱ ርሓቂ ከኣ ካብ ዓሰብ፣ ወላ ካብ ዓሰብ ስለ ዝኾነ። ወርሒቓቶም መንገዲ። ስለዚ፣ በዚ ኣጋጣሚ እዚ ዝኸበርኩም ህዝቢ ኤርትራ ኣብ ውሽጥን ደገን ዘለኹም፣ ካተሪና ብሽም ኣውደ ዓመት ፋሲካ ገለ ንበሎም ስለ ዝበለትኒ እዚ ዕላላት እዚ ዘዕልለኩም ዘለኹሞ። ኣብ ቀጻሊ ጽቡቕ ጌርና ክንራኸብ ኢና። ብወገነይ ይኣኽለኒ፣ የቐንየለይ። የቐንየልና ሳዋ ሓወይ፣ ንዓኻ እውን ምስ ትፈትዎም ስድራኻን ትፈትዎም ደቅኻን ትፈትዎም መሳርሕትኻን ኩሉ ቤተሰብ ኣዕሩኽቲ ናትካ እውን ርሑስ በዓል ይግበረልካ። እንቋዕ ናብ ጾመ ልጋም ንፈትሓሉ በዓል ኣብጽሓና። ኣብቲ ትንሳኤኡ ምስኡ ሓቢርና ክንትንስእ ይግበረልና ሳዋ ሓወይ። ሰሰናዩ ርሑስ በዓል ንዓኻ። ሰላም ሰላም ተኸታተልቲ ሳዋ ሽኮር ኢንተርተይመንት፣ ከመይ ጸኒሕኩም? በዚ ኣጋጣሚ ናይ ብምኽንያት ኣብ ፋሲካ ኢና ንእሽተይ ገለ ክትብለና ስለ ድበልኩ እየ ንሳዋ ሒዘዮ ጸኒሐ ምሳይ እሞኒ ናይ ብሓቂ ጽቡቕ ዕላል እዩ ክዕለና ጸኒሑ። ኣነ እኮ በዛ ነፍሰይ እዋእ እምበዒ ከመይ ገይረ እየ ክምሳሕ ክነግረኩም እየ ደይክእል። ምኽንያቱ ከምዚ ክትሰምዕዎ ጸናሕኩም ናይ ብሓቂ ሸውሃትካ ድኸፍት ኣፐታይትካ ድኸፍት ዕላል እዩ ክዕለና ጸኒሑ እሞ እስኻትኩም ከኣ ቡንኩም እንዳገበርኩም ምስ ስድራ ቤትኩም ሓቢርኩም ኣብቲ ፋሲካ መዓልቲ ንዕኡ ዕላሉ እንዳሰማዕኩም ደስ ኢሉኩም መግብኹም ከተውርድዎ በዚ ኣጋጣሚ ይዕድመኩም። ሰናይ ቅንያት ንዓኹም። እንቋዕ ጾመ ልጋም ፈታሓልኩም። ንመላእ ህዝበ ክርስትያን ከኣ እንቋዕ ናብ በዓል ትንሳኤኡ ኣብቅዓና እንዳበልኩ ሰሰናዩ ንዓኹም። ሳዋ ሳዋ ሽኮር። ሳዋ ሽኮር ኢንተርተይመንት።